كتاب الله، كتاب الله. بسم الله والحمد لله والصلاة والسلام على رسول الله صلى الله عليه وسلم. ሓጺር ትርጉም ሱረት ሸርሕ። ሱረት ሸርሕ መክያ ኮይና ሸሞንተ ኣየታት ኣለዋ። ካብቲ ዝበለጸ ኒዕማታት ሓደ ኣብ ልቢ ዝሓድር ቅሳነትን ርግኣትን እዩ። ልቡ ብቕሳነት ዝዓምበበ ንኹሉ ጸበባ ክጻወሮን ክምክቶን ኣይእግሞን እዩ። ኩሉ ርግኣት ልቢ ብገንዘብ ኣይግዛእን እዩ፣ ብውላድ እውን ኣይርከብን እዩ። ገንዘብ ከይጠፍኣካ፣ ውላድ ከይሓመካ ከይሞተካ ትፈርሕ። ብኢማንን ብሕክማን ፍልጠትን ዝመጽእ ርግኣትን ደስታን ግን ብቐሊሉ ዘይሃስስ ርግኣትን ፍስሃን እዩ። ህይወት ገድሊ እያ። ምውራድን ምድያብን ክህልዋ ኖርማል እዩ። ከም ነፋሒቶ እናተቐያየረ ዝመጽእ ኩነታት ክትስዕሮ እንተ ደኣ ኮይንካ፣ ኣብ ልብኻ ዘሎ እምነትን ቅሳነትን ወሳኒ እዩ። ረሱል ሰለላሁ ዐለይሂ ወሰለም ንኼር ጻውዒት ምስ ገበሩ፣ ካብ ህዝቦም ዝወረዶም ተጻብኦታት ቀሊል ኣይነበረን። ግን እቲ ረቢ ኣብ ልቦም ዘሕደሮ ቅሳነትን ርግኣትን ንኹሉ ኣሉታዊ ግብረ መልሲ ናይቲ ህዝቢ ብዓይኒ ራሕማ እናረኣዩ፣ "ኦ ኣላህ፣ ህዝበይ ብዘይምፍላጦም እዮም ዝብድሉኒ ዘለዉ፣ ስለዚ በጃኻ መሓሮም" ይብሉ ነይሮም። ኣብ ህይወት መከራን ራህዋን፣ ሓዘንን ሓጎስን ክህሉ ናይ ግድን እዩ። ድሕሪ ጸበባ ራህዋ ከም ዘሎ ግን ፍሉጥ እዩ። መሬት ክትጸብብ ከላ ራህዋ እያ ትወልድ፣ ክትጽልምት ከላ ወጋሕታ እያ ተስዕብ። ቁሩብ ምጽማም ውጽኢቱ ዓወት እዩ። እቲ ናይ ብሓቂ ከቢድ ጾር ዘንቢ እዩ። እቲ ናይ ብሓቂ ቅሳነት ከኣ ካብ ጌጋታትካ ተኣሪምካ ቶባ ኢልካ ዘንብኻ ናብ ኣጅርታትን ሓሰናን ክቕየር ከሎ እዩ። ግዜ ከለካ ግዜ ትጸበ ከም ዝበሃል፣ ካብ ዋኒንካ ወዲእካ ግዜ ክትረክብ እንከለኻ፣ ናብ ረብኻ ዱዓ ክትገብርን ክትዝክሮን ክትውድሶን ይግባእ። ካብቲ ኣዝዩ ዝፈኾሰ ስራሕን ዓቢ ኣጅሪ ዘውህብን ቅድመ ኩነት ዘይሓትትን ዒባዳ ድማ ዚክር እዩ። ረሱል ሰለላሁ ዐለይሂ ወሰለም ብዛዕባ እዚ ኣመልኪቶም ከምዚ ይብሉ፣ "እቲ ናብ ጎይታኹም ዝበለጸን ዝነጽሀን ስራሕ ደረጃኹም ዘልዕለልኩም፣ ካብ ወርቅን ብሩርን ክትዕድሉ ዝተመርጸ፣ ካብ ንጸላኢኹም ክሳዱ ክትሃርሙን ክሳድኩም ክሃርመኩምን ዝተመርጸ እንታይ ምዃኑ ክነግረኩም ዶ?" ሰሓባ በሉ፣ "እወ ያ ረሱለላህ ንገረና።" ረሱል ሰለላሁ ዐለይሂ ወሰለም ከኣ፣ "እምበኣር እዚኣ ዚክሩላህ እያ፣ ንረብኻ ምዝካር እዩ" ክብሉ መለሱ። ኣላሁ ስብሓነሁ ወተዓላ ኣብዛ ሱረት ሸርሕ እንታይ ይብል? بسم الله الرحمن الرحيم. ألم نشرح لك صدرك። እዚ ማለት ትርጉሙ፣ ኦ መሓመድ፣ ልብኻ ዶ ንእምነትን ንትንቢትነትን ኣይከፈትናልካን ኢና? ووضعنا عنك وزرك። ኩሉ ኣብ ግዜ ድንቁርና ዝገበርካዮ ጌጋታት ካብ ዝባንካ ኣውሪድናዮ። الذي أنقض ظهرك። እቲ ንሕቖኻ ክሳዕ ድምጺ ዘውጽእ ከቢድዎ ዝነበረ ናይ ትንቢትነት ሸከም ኣፍኲስናልካ። ورفعنا لك ذكرك። ዝኽርኻ እውን ክብ ኣቢልናልካ። فإن مع العسر يسرا። ብርግጽ ምስቲ መከራ ራህዋን ቅሳነትን ኣሎ። إن مع العسر يسرا። ብርግጽ ምስቲ መከራ ራህዋን ቅሳነትን ኣሎ። فإذا فرغت فانصب። ሰላት፣ ዳዕዋ፣ ጂሃድ እንተ ደኣ ወዲእካ፣ ዱዓ ብምግባር ጸዓር፣ ድኸም። وإلى ربك فارغب። ድልየትካ ኸኣ ናብ ሓደ ጎይታኻ ግበሮ። ካብዛ ሱራ እንርድኦ፣ ቀዳማይ፣ ረሱል ሰለላሁ ዐለይሂ ወሰለም ብረቢ ዝተዋህቦም ርግኣትን ኢንሽራሕን ፍሉይ እዩ ነይሩ። ካልኣይ፣ ሙስሊም ግዜኡ ኣብ ዝጠቅምን ዘርብሖን ከውዕሎ ይግባእ። ሳልሳይ፣ ድሕሪ ጸበባ ራህዋ ከም ዘሎ ፍሉጥ እዩ። ራብዓይ፣ ካብ ፍጡራት ከም ረሱል ሰለላሁ ዐለይሂ ወሰለም ገይሩ ዝዝከር ፍጡር የለን። እቲ ኣብ ዓለም ዝበዝሐ ሽም ከኣ ሽም ነቢይና ሙሓመድ ሰለላሁ ዐለይሂ ወሰለም እዩ። ሓሙሻይ፣ ኣብዘን ክልተ ኣያ ሓንቲ ጽበትን ክልተ ራህዋን ኣለዋ። ምኽንያቱ እታ ካልኣይቲ ጽበት ንሳ እታ ቀዳመይቲ እያ፣ ግን እተን ራህዋ በበይነን እየን፣ ክልተ ኣለዋ። ስለዚ ሓንቲ ጽበት ንኽልተ ራህዋ ኣይትስዕሮን እያ። هذا والله أعلم، وصلى الله على نبينا محمد وعلى آله وصحبه وسلم. كتاب الله، كتاب الله.